ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ንሎሚ ቀትሪ ዝተዳለወ ዜና ሒዝናልኩም ቀሪብና ኣሎና። ክሳብ ፍጻመ ፈነወና ክትከታተሉና ብኽብሪ እናዓደምና ኣርእስታቱ ከነቐድም። ባይቶ ዞባ ደቡብ መበል 17 ስሩዕ ኣኼብኡ ኣብ ከተማ መንደፈራ ኣቃኒዑ። ኣመሓዳሪ ዞባ ደቡባዊ ቀይሕ ባሕሪ ሱታፌ ህዝቢ ኣብ ልምዓታዊ መደባት ንምዕዛዝ ብውህደት ክስራሕ ጸዊዑ። ኤርትራውያን ነበርቲ ሆላንድ፣ ኣንጎላን እስራኤልን ጥርናፊኦም ዘደንፍዕ ንጥፈታት ኣካይዶም። መንግስቲ ዩክሬንን ተቓወምቱን ምልውዋጥ እሱራት ኣካይዶም። ኣብ ፓኪስታን ምስ ቻይና ዘራኽብ ጽርግያ ተመሪቑ። ሩስያ ዕዉት ፈተነ ባለስቲክ ሚሳይል ኣካይዳ። ባይቶ ዞባ ደቡብ መበል 17 ስሩዕ ኣኼብኡ ኣቃኒዑ። ወኪል ኤሪና ፊልሞን ትካቦ ንዝለኣኾ ዜናዊ ጸብጻብ ሻም ተወልደ ከቕርቦ እዩ። ባይቶ ዞባ ደቡብ ሓድነትና መተካእታ ዘይብሉ ሓይልና ብዝብል ቴማ መበል 17 ስሩዕ ኣኼባኡ ብ26 ታሕሳስ ኣብ ከተማ መንደፈራ ኣቃኒዑ። ኣቦ ወንበር ባይቶ መምህር ወልዳይ ገብረ ኣብ ዘስምዖ ቃል፣ ኣብ ዝተፈላለዩ ከባቢታት ናይቲ ዞባ ዝዋደድ ዘሎ መደባት ልምዓት ብሓፈሻ፣ ትሕተ ቅርጺ ጽርግያ፣ ጸዓትን ማይን ድማ ብፍላይ ኣብ ህይወት ህዝቢ መስተርሆ ይፈጥር ከም ዘሎ ብምጥቃስ፣ ንኣሳልጦን ኣድማዕነትን ናይቲ ዝትግበር ዘሎ ፕሮጀክትታት ንቑሕ ተሳትፎ ህዝቢ ክዓዝዝ ኣተሓሳሲቡ። ኣባላት ባይቶ ኣብ 2017 ብደረጃ ክፍልታት ምምሕዳር ዞባን ጨናፍር ሚኒስትርታትን ንዝተዓሙ ንጥፈታት በብጽላቱ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ሓያልን ድኹምን ጎንታቶም ብምግምጋም ሓገዝቲ ሓሳባት ኣቕሪቦም። ኣብዚ ዓመት እዚ ካብ ዝተተግበሩ ዓበይቲ ምምሕዳራዊ ንጥፈታት ንምሕደራ መሬት፣ ሕርሻን ሓድሽ መምርሒ ክራይ ናይ ግሊ ኣባይትን ዝምልከት ምዃኑ ክጥቀስ እንከሎ፣ መስርሕ መለሳ መሬት 98 ሚእታዊት ዕዉት ምንባሩ፣ ሓድሽ መምርሒ ክራይ ድማ ኣብ ከተማታትን ሓውሲ ከተማታትን በብደረጅኡ ቅጥዕታት ይምላእ ከም ዘሎ በሪሁ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ንጥፈታት ምዕቃብ ሓመድን ማይን ንምድንፋዕ፣ መስርሕ ምምሃርን ምስትምሃርን ንምሕያል፣ ከምኡውን ብርሰት ኣግራብ ንምግታእ ኣብ ዝሰላሰል ንጥፈታት ኣባላት ባይቶ ብዝለዓለ ክሳተፉ ኣዘኻኺሩ። ኣብ መወዳእታ፣ ሕጽረታትን ብድሆታትን ተራድኦታት ኣፍረይቲ ኣሕምልትን ፍረታትን፣ ከምኡውን ናይ ጸባ ከብቲ ዕቱብ ቆላሕታ ክወሃቦ፣ ዋሕዲ መማዕበሊ እቶት ሕርሻን መድሃኒት ክታበት እንስሳታትን ፍታሕ ክናደየሉ፣ ቱሪዝማዊ ቦታታትን ታሪኻዊ ቅርስታት ንምዕቃብን ሓድሽ ንምጽናዕን ድማ ተበግሶታት ክውሰድ ዝብል ውሳነታትን ለበዋታትን ቀሪቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሱታፌ ህዝቢ ኣብ ልምዓታዊ መደባት ንኽዓዝዝ ብውህደት ክስራሕ ኣብቲ ዞባ ምስ ዝነጥፉ ሓለፍቲ ትካላት መንግስቲ ኣብ ዝገበሮ ርክብ ገሊጹ። ዝውጠን መደባት ንህዝቢ ዘማእከለ ስለ ዝኾነ፣ መደባት ጥሙር መኸተ ብጽቡቕ ይግስግስ ከም ዘሎ ብምሕባር፣ መደባት 2018 ብዝለዓለ ኣድማዕነት ንኽትግበሩ ተሳትፎ ህዝቢ ዘዕዝዝ ውዳቤታትን ኣተኣላልያን ክረጋገጽ ኣዘኻኺሮም። ዓወት ኣብ ውህደትን ጥምረትን ከም ዝምርኮስ ዝገለጸ ኣምባሳደር ማንታይ፣ ኣብ ዝሓለፈ 26 ናይ ናጽነት ዓመታት በብጽላቱ ዝተሳለጠ ስራሕን ዝተመዝገበ ገስጋስን ኣብነት ናይዚ ከም ዝኾነ ኣብሪሁ። ኣዛዚ ህዝባዊ ሰራዊት ኣብቲ ዞባ ሌተናል ኮሎኔል ብርሃነ ደበሳይ ብወገኑ፣ ህዝቢ ተወዲቡ ዘካይዶም ማእቶታዊ ወፈራታት ኣድማዕነቶም እናጎልሐ ይመጽእ ከም ዘሎ ጠቒሱ፣ ብዝሓየለ ከም ዝስርሓሎም ኣብሪሁ። ኤርትራውያን ነበርቲ ሆላንድ፣ ኣንጎላን እስራኤልን በብወገኖም ኣብ ህሉው ኩነታት ሃገርን ተራ ዜጋታት ኣብ መድረኻዊ ተልእኾን ዘተኮረ ሰሚናራት ኣካይዶም። ጋዜጠኛ ሃብቶም ፍረዝጊ ካብ ዲፕሎማስያዊ ማእከላት ንዝተረኽበ ሓበሬታ ኣወሃሂዱ ኣቕሪቡ ኣሎ። ኣርሴማ ኣስመሮም ከተንብቦ እያ። ብመሰረት እቲ ከካብ ቦትኡ ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤነሉክስን ኣቶ ነጋሲ ካሳ፣ ንኤርትራውያን ነበርቲ ሮተርዳምን ኣምስተርዳምን ብ16ን 17ን ታሕሳስ ሰሚናር ኣካይዶም። ዓመተ 2017 ውጽኢት ተወፋይነትን ጽኑዕ መኸተን ህዝብን መንግስትን ዝተራእየላ ምዃና ዝገለጸ ኣምባሳደር ነጋሲ፣ ንኣትዋ ዘለና ሓዳስ ዓመት ዝበረኸ ውጽኢት ዝርከበላ ንምግባራ ንቑሕ ተሳትፎ ዜጋታት መሰረታዊ ምዃኑ ገሊጹ። ብተመሳሳሊ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ንኤርትራውያን ነበርቲ ኣንጎላ ብ17 ታሕሳስ ኣብ ዘካየዶ ሴሚናር መንግስቲ ኤርትራ ማሕበራዊ ፍትሒ ንምንጋስ ምዕሩይ ዕድላት ዘረጋግጽ መደባት ልምዓት ኣብ ምትግባር ከም ዝርከብ ጠቒሱ፣ ኣብ ዝምድናታት ወጻኢ ድማ ሰላምን ምርግጋእን ንምስፋንን ሓባራዊ ረብሓ ንምርግጋጽን ማእከል ዝገበረ ዲፕሎማስያዊ ጽምዶታት ይስስን ከም ዘሎ ገሊጹ። ብኻልእ ወገን ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ንማሕበረኮም ኤርትራውያን ነበርቲ በርሸባ እስራኤል ብ23 ታሕሳስ ተመሳሳሊ ሰሚናር ኣካይዶም። ኣቶ ሰሎሞን ኣብቲ ሰሚናር መደባት ልምዓትን መኸተን ብመንጽር ተራን ኣበርክቶን ዜጋታት፣ ምሕያል ጥርናፈን ምዕቃብ ሓድነትን፣ ምስፋሕን ምሕያልን ማሕበረኮም፣ ከምኡውን ቆንስላዊ ኣገልግሎታት ብዝምልከት ሰፊሕ መብርሂ ሂቦም። ተሳተፍቲ በብወገኖም ሓድነቶም ኣትሪሮም ንረብሓ ሃገር ዝዓለሙ መደባት ብሓፈሻ፣ መደባት መኸተ ድማ ብፍላይ ንምዕዋት ኣበርክቶኦም ከም ዘዕዝዙ ብምርግጋጽ፣ ንቕሓቶም ዘበርኽ መደባት ብቐጻሊ ክውደበሎም ሓቲቶም። ዝተማልአ ማሕበራዊ ኣገልግሎታት ናብ ኩሉ ከባቢታት ሃገር ንምብጻሕ ነፍሲ ወከፍ ኣካል ናቱ እጃም ወሲዱ ይነጥፍ ከም ዘሎ ዝፍለጥ እዩ። ውሕስነት ቀረብ ማይ ንምርግጋጽ ዝተሰላሰለ ንጥፈታትን ገስጋስን ድማ መርኣያ ናይዚ እዩ። ነበርቲ ከተማ ከረን ረኺቦሞ ዘለዉ ውሑስ ቀረብ ዝስተ ማይ ኣብ መነባብሮኦም ርግኣት ከም ዝፈጠረሎም እዮም ገሊጾም። ወኪል ኤሪና ሃብተ ገርግሽ ተስፋ ማርያም ንዝለኣኾ ጸብጻብ ሸዊት ገብረ ብርሃን ከተቕርቦ እያ። ነበርቲ ከተማ ከረን ዝረኽብዎ ዘለዉ ውሑስ ቀረብ ዝስተ ማይ ኣብ ዕለታዊ መነባብሮኦም ርግኣት ከም ዝፈጠረሎም ንዝነበሮም ጸገማት ብምጥቃስ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ሽግሮም ተረዲኡ ብመሰረት ዝዘርግሓሎም መስመራትን ዘዋደዶ ውሑስ ምንጭን ስሩዕ ኣገልግሎት ክረኽቡ ከም ዝበቕዑ ብምሕባር፣ ደድሕሪ ቦጣት ምጉያይ ኣብቂዑ እዩ ክብሉ ኣረዲኦም። ንሕና ኣብ ገዛና ካብ ጀረካናት ተሰኪምካ፣ ደድሕሪ ቦጥ ዘብዘብ ክትብል፣ እዚ ኩሉ ተገላጊልናሲ ብጣዕሚ ዓቢ መሰረት ፈጢሩልና እምበር። እዚ ናይ ነዊሕ እዋን ሽግር ዝነበረ፣ ኣብዚ እዋን እዚ፣ ኣብዚ ቀረባ እዋን ግን በዚ መስመር ናይ ሻምቢቆታት በዚ ተኣትዩ፣ ዝበዝሐ ናይዚ ከባቢ ነባሪ ሽሽፊት ፍታሕ ናይ ማይ ረኺቡ፣ ኮሪዑ ብገዚኡ ማይ ይሰቲ ኣሎ። ንሕና ነን ምስ ከተማ፣ ምስቶም ገጠር ከማን ኣይነበርናን። ተዋሪድና ኢና ብቦጥ። ሕጂ ግን ማይ ሰቲና፣ ጽቡቕ ኣለና። ኣብዚ 6 ወርሒ፣ 7 ወርሒ ዝገበረት በዚኣ ምስ ተዘርግሐት፣ ማይ ጽቡቕ ሰቲና፣ ጽቡቕ ኣለና፣ ጽቡቕ ንኸይድ ኣለና። ግዝያዊ ሓላፊ ኣገልግሎት ቀረብ ማይ ከተማ ከረን መንእሰይ ኣብርሀ ግርማጽዮን ኣብ ዝሃቦ ሓበሬታ፣ እቲ ዝከፋፈል ዘሎ ማይ ካብ ሰለስተ ነቑጣታት ማለት ጸበባ፣ ማእከላይ ዓንሰባን ጀበል ግሩድን ዝምንጩን ብሓይሊ ጸዓት ኤሌክትሪክ ኣብ ቃጼታይን ሽፍሽፊትን ናብ ዘሎ ዓበይቲ ባስካታት ድሕሪ ምጭንግዑ ብስሕበት ናብ ህዝቢ ከም ዝባጻሕ ኣብሪሁ። እቲ ምንጪ ማይ ካብ ሩባ ዓንሰባ ኮይኑ ኣብ ሰለስተ ነቑጣታት ማለት ጸባብ፣ ማእከላይ ዓንሰባ፣ ጀበል ግሩድ 12 ዒላታት ዝምንጩ እዩ። ካብኡ ብሓይሊ ኤሌክትሪክ ሳምፕል ተጨንጊዑ ድማ ናብ ማእከላይ ዓንሰባ ናይ መጻረዪ ቦታ ይበጽሕ እሞ ግቡእ ናይ መድሃኒት መስርሕ ምስ ወደአ ድማ ዳግማይ ብናይ 75 ኪሎዋት ሰንትሪፊጋል ፓምፕ ሓይሊ ተጨንጊዑ ናብ ባስካ ቃጼታይ ይመጽእ። ካብ ባስካ ቃጼታይ ብግራቪቲ ገይሩ ናብ ባስካ ሽፍሽፊት፣ ከምኡውን ብቐጥታ ናብ ህዝቢ ዕደላ የካይድ ማለት እዩ። እቲ ዕደላ ብክልተ ኣገባባት ከም ዝካየድ ብምጥቃስ ድማ፣ 70 ሚእታዊት ብዝተዘርግሐ መስመራት፣ እቲ 30 ሚእታዊት ድማ ብቦጣት ከም ዝኾነ ብምሕባር፣ መሰረታዊ ፍታሕ ንምርግጋጽ ይስርሓሉ ከም ዘሎ ሓቢሩ። ኣብዚ ዓመት እዚ ኣብ ከባቢ ሽፍሽፊት፣ እንዳፍላ፣ በተሬት፣ ብለኮ፣ ከባቢ ቤት ትምህርቲ ዖናን ገዛ ባንዳ ላዕላይን ልዕሊ 1230 ሓደስቲ መስመራት ከም እተዘርግሑ ዝሓበረ መንእሰይ ኣብርሀ፣ ኣብ ርእሲ እቶም ዝነበሩ 5210 ዓማዊል ን295 ዜጋታት ብመሰረት ዘቕረብዎ ጠለብ ሓደሽቲ ቆጸርቲ ከም እተዓደሎም ኣነጺሩ። ምናልባት ኣብዚ ዝሓለፈ ክልተ ዓመታት ብሓፈሻ እኮ መንግስቲ ብዘካይዶ ዘሎ ጻዕሪ ኣብ ምርግጋጽ ውሑስ ጽሩይ ዝስተ ማይ ንዜጋታት ኣብ ምቕራብ ዝገብሮ ዘሎ ንጥፈታት፣ ካብኡ ብምብጋስ ኣብ ከተማና እውን እቲ ንጥፈታት ብዝሓየለ መንገዲ ተሰሪሕሉ ኣሎ። ከም ውጽኢቱ ድማ ኣብ ደሓን ኩነታት ኣሎ። ሻምቢቆ ማይ መስመራት ክዝርጋሕ ዝጸንሐ 40 ሚእታዊት ድሮ ዝሓለፈ ዓመት ኣብ 70 ሚእታዊት ክብ ኢሉ ኣሎ። ምኽንያቱ ዘይተዘርግሑ ዝነበሩ ሓደሽቲ መስመራት ኣብ ዝተፈላለየ ከባቢታት ሓደሽቲ መስመራት ብምዝርጋሕ ንልዕሊ 1230 ሜትሮ ዝኣክል ሓደሽቲ መስመራት ተዘርጊሑ ኣሎ። እቲ ትካል ካብ ጸበባ ናብ ፎርቶ ን11 ኪሎ ሜተር ዝዝርጋሕ መስመር ብምውዳድ ሓድሽ ፕሮጀክት የሰላስል ከም ዘሎ ብምብራህ ድማ፣ ድሮ 90 ሚእታዊት ካብ ትሕተ ቅርጻዊ ስርሓቱ ከም እተዛዘመ ኣረዲኡ። ኣብ ርእሲ እቲ ዝነበሮ ናይ መከፋፈሊ ቦታ ማለት ባስካታት ቃጼታይን ሽርሽፊትን ካብ ዓንሰባ ጥራይ ከይተሓጽረ ዳርጋ ኣስታት 2 ዓመት ወሲዱ ዘሎ ሓድሽ ፕሮጀክት ጽሩይ ዝስተ ማይ ካብ ጸባብ ናብ ፎርቶ እውን ናይ 11 ኪሎ ሜተር ተዘርጊሑ መስመራት ኣትዩ፣ ናይ ካድሮ መስርሕ ናይ ዒላ ሓንቲ ተወዲኣ እውን 90 ሚእታዊት በጺሑ ድሮ ማይ ኣብ ፎርቶ በጺሑ ይርከብ። ቀንዲ ዕላማ ናይቲ ዕማም ብመስመር ማይ ንዘይበጽሖም ዘለዉ ከባቢታት ንምብጻሕ ምዃኑ ዝሓበረ መንእሰይ ኣብርሀ፣ ቅድሚ ሕጂ ተዘርጊሖም ዝነበሩ ጸበብቲ መስመራት ብገፋሕቲ ንምትካእ እውን ይስራሕ ከም ዘሎ ብምግላጽ፣ ኣብ ዓመተ 2018 እቲ ትካል ብድሆታት ኣለልዩ ብዝዓዘዘ ክሰርሕ ምዃኑ ገሊጹ። ኣብ ንኡስ ዞባ ፎሮ ኣፍልጦ ተምሃሮ ኣብ ሕጊ ዝሕይል ኣስተምህሮ ተዋሂቡ። ኣዛዚ መደበር ፖሊስ ፎሮ ካፒተን በራኺ ተኽለማርያም ኣብ ኣብያተ ትምህርቲ መባእታ ማእከላይን ካልኣይን ደረጃታት ኣብ ዝሃቦ ኣስተምህሮ ብዛዕባ ጠንቅታትን ሳዕቤናትን ገበናትን በደላትን ከምኡውን ምኽባር ሕጊ ትራፊክን ኣብ ድሕነት ዘለዎ ተራን ሰፊሕ መብርሂ ድሕሪ ምሃብ ተምሃሮ ኣፍልጦኦም ክብ ብምባል ምስ ፖሊስ ዝገብርዎ ምትሕብባር ከዕዝዙን ቀዳምነት ንትምህርቲ ብምሃብ መጻኢኦም ከውሕሱን ኣዘኻኺሮም። ብዘይካዚ ካፕተን በራኺ ምስ መምህራን ናይተን ኣብያተ ትምህርቲ ኣብ ዝገበሮ ርክብ መምህር መሪሕ ከም ምዃኑ መጠን ኪንዮቲ ኣብ ክፍሊ ዘስንቕዎ ፍልጠት ንተምሃሮ ብግብሪ ስነ ምግባር ክምህርዎም ተላብዮም። ኣብ መደበር ፖሊስ ፎሮ ሓላፊ ምክልኻል ገበን ሰርጌንቲ መንግስተኣብ ዘርእዝጊ ብጊዱ ኣብ 2017 ኣብቲ ንኡስ ዞባ ናይ ዝተፈጸሙ ገበናትን በደላትን ጸብጻብ ድሕሪ ምቕራብ ተምሃሮ ንረብሓ ነብሶምን ሕብረተሰቦምን ክብሉ ንሰናይ ክስዕቡ ምዒዱ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። መንግስቲ ዩክሬንን ኣብ ምብራቓዊ ሸነኽ እታ ሃገር ዝንቀሳቐሱ ዕጡቓት ተቓወምትን ብ27 ታሕሳስ ምልውዋጥ እሱራት ኣካይዶም። ኣብ መንጎ ክልቲኦም ወገናት ብዝተበጽሐ ስምምዕ፣ መንግስቲ ዩክሬን ኣብ ትሕቲኡ ዝጸንሑ 306 ኣባላት ተቓወምቲ ሓይልታት ከረክብ እንከሎ፣ እቶም ተቓወምቲ ድማ 74 ኣባላት ሰራዊት መንግስቲ ዩክሬን ፈንዮም። ክልቲኦም ወገናት ኣብ ዝመጽእ ዓመት 2018 ተወሳኺ ምልውዋጥ እሱራት ከካይዱ ምዃኖም ተሓቢሩ ኣሎ። መንግስቲ ዩክሬን ልዕሊ 103 ኣባላት ሰራዊቱ ኣብ ትሕቲ እቶም ተቓወምቲ ከም ዘለዉ እዩ ዝገልጽ። በቲ ኣብ 2014 ኣብ መንጎ ምስ ሩስያ ንምጽንባር ዝጠልቡ ተቓወምቲ ሓይልታትን ሰራዊት መንግስቲ ዩክሬንን ዝተወልዐ ግጭት ልዕሊ 10,000 ከም እተቐትሉን ብኣሽሓት ዝቑጸሩ ካልኦት ከም እተመዛበሉን ጸብጻባት የረድኡ። ብመንጎኝነት ሩስያ፣ ጀርመንን ፈረንሳን ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምቁራጽ ተጻብኦታት ተኸቢሩ ከም ዘሎ ይግለጽ እኳ እንተኾነ፣ ሓሓሊፉ ዝካየድ ግጭት ግን እናዛየደ ይመጽእ ከም ዘሎ እዮም ተዓዘብቲ ዝሕብሩ። ቀዳማይ ሚኒስተር ፓኪስታን ሻሂድ ሃኣን ዓባሲ ብ27 ታሕሳስ ዝተዛዘመ ቀዳማይ ገጽ ናይቲ ንሃገሩ ምስ ቻይና ዘራኽብ ጽርግያ ብወግዒ መሪቕዎ። እቲ ጽርግያ ኣካል ናይቲ ንሰሜናዊ ቻይና ምስ ፓኪስታን ዘራኽብ ቀንዲ ቁጠባዊ መስመር ምዃኑ ተሓቢሩ። እቲ 47 ኪሎ ሜተር ዝንውሓቱ መስመር ብቻይናዊ ኩባንያ ህንጸት ጽርግያን ሃገራዊ በዓል መዚ ጽርግያ ፓኪስታንን እዩ ተሰላሲሉ። ቀዳማይ ሚኒስተር ፓኪስታን ናብቲ ናይ መመረቕታ ስነ ስርዓት ኣብ ዘስምዖ መደረ፣ ኣብ ምድንፋዕ ንግዳዊ ዝምድና ዘለዎ ኣገዳስነት ዕዙዝ ምዃኑ ገሊጹ። ኣፈኛ ሚኒስትሪ ጉዳያት ወጻኢ ቻይና ብወገና ኣብ ዝሃበቶ መግለጺ፣ እቲ ንቻይናን ፓኪስታንን ዘራኽብ ቁጠባዊ መስመር ንዝኾነት ካልእ ሃገር ዕላማ ዝገብር ከም ዘይኮነ ኣፍሊጣ። እቲ ኣብ ሰለስተ ገጻት ተኸፋፊሉ ዝስራሕ ዘሎ መስመር 3,000 ኪሎ ሜተር ዝዝርጋሕ ምዃኑ ተሓቢሩ ኣሎ። ቻይና፣ ፓኪስታንን ኣፍጋኒስታንን ኣብ ዝሓለፈ ሰሙን ኣብ ከተማ ቤጂን ኣብ ዘካየድኦ ናይ ሚኒስተራት ጉዳያት ወጻኢ ርክብ፣ ቁጠባዊ ዝምድነአን ንምድልዳል ከም እተረዳድኣ ዝፍለጥ እዩ። ሩስያ ብ26 ታሕሳስ ዕዉት ፈተነ ባሊስቲክ ሚሳይል ኣካይዳ። ዕላማ ናይዚ ሓድሽ ፈተነ ሚሳይል ወተሃደራዊ ዓቕሚ ሃገሩ ንምምዕባል ምዃኑ ሚኒስትሪ ምክልኻል ሩስያ ብ27 ታሕሳስ ኣብ ዘውጽኦ መግለጺ ሓቢሮም። እዚ ከምዚ ኢሉ እንከሎ፣ እዚ ፈተነ እዚ ኣብ መንጎ ሩስያን ኣሜሪካን ንዘሎ ወተሃደራዊ ምፍሕፋሕ ከጋድዶ ከም ዝኽእል ተንተንቲ ይእምቱ። ምምሕዳር ፕረዚደንት ዶናልድ ትራምፕ ኣብዚ ወርሒ እዚ ኣብ ዘጽደቖ ሓድሽ ሃገራዊ ስትራተጂ ጸጥታ፣ ንሩስያን ቻይናን ከም ቀንዲ ስግኣት ምጥቃሱ ጸብጻባት የመልክቱ። እንተኾነ ግን፣ ናብ ውሽጣዊ ጉዳያት ካልኦት ሃገራት ክኣትዋ ድሌት ይኹን ዕላማ ከም ዘይብለን ዝገልጻ ሩስያን ቻይናን ንመግለጺ ፕረዚደንት ትራምፕ ነጺገንኦ። ብመሰረት ኣብ መንጎ ሩስያን ቱርክን ዝተበጽሐ ምርድዳእ መሸጣ ኣጽዋር፣ ቱርኪ S-400 ዝተሰምየ ዝተራቐቐ ጸረ ሚሳይል ሩስያ ኣብ ውሽጢ 3 ዓመታት ክትርከቦ ምዃና ተገሊጹ። ቀዳማይ ክፋል ናይቲ ኣብ ኣርባዕተ ገጻት ተኸፋፊሉ ዘሎ መስርሕ ምርኽኻብ ኣብ 2020 ክጅመር ምዃኑ መንግስቲ ሩስያ ሓቢሩ ኣሎ። ሩስያ 55 ሚእታዊት ናይዚ 2.5 ቢልዮን ዶላር ዝዋግኡ ጸረ ሚሳይል ብመልክዕ ልቓሕ ክትሽፍኖ፣ ቱርኪ ድማ ነቲ ዝተረፈ 45 ሚእታዊት ክትከፍሎ ምዃና ጸብጻባት የመልክቱ። ቱርኪ ነዚ ዘመናዊ ኣጽዋር ምስ ተረከበቶ፣ ካብ ኣባል ሃገራት ኪዳን ሰሜን ኣትላንቲክ ኔቶ ናይ ፈለማ S-400 ዝዓይነቱ ጸረ ሚሳይል እትውንን ሃገር ክትከውን እያ። ኣብ ኢንዶኔዥያ ንጡፍ እሳተ ጎመራዊ እምባ ሲናባንግ ብ27 ታሕሳስ ዳግማይ ነቲጉ። በቲ ሓድሽ ሓደጋ ኣብ ሰብ ዝወረደ ጉድኣት ከም ዘየለ፣ እንተኾነ ግን ጽዑቕ ዒግታ ጥክን ደረናን ብምፍጣሩ ብሰንኪ ተመሳሳሊ ሓደጋታት ተኸሲቱ ንዝጸንሐ ምምዝባል ከም ዘጋድዶ ተገሊጹ። ኣብታ ሃገር ከጋጥም ብዝጸንሐ ተደጋጋሚ ሓደጋታት እሳተ ጎመራ ልዕሊ 100,000 ሰባት ከም እተመዛበሉ ዘመልክቱ ጸብጻባት፣ ቁጽሪ ተመዛበልቲ ብተዓጻጻፊ ክብ ክብል ከም ዝኽእል ይእምቱ። በቲ ተርእዮ ቁጽሪ ናይቶም ኣብ ኢንዶኔዥያ ዝኣትዉ በጻሕቲ የንቆልቁል ከም ዘሎ እዩ ዝግለጽ። ኣብ ኢንዶኔዥያ ብውሕዱ 130 ንጡፍ እሳተ ጎመራዊ ከባቢታት ከም ዘሎ ጸብጻባት ይጠቕሱ። ብ26 ታሕሳስ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ክልተ ሓደጋታት ምንቅጥቃጥ ምድሪ ከም እተኸስተ ተቓሊሖም። በቲ 3.9 ከምኡውን 3.1 ሬክተር ዝተዓቀነ ሓደጋታት ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ነበርቲ ስንባደን ምምዝባልን ከም ዝፈጠረ ሰብ መዚ ኣሜሪካ ሓቢሮም። ተወሳኺ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ካሊፎርኒያ፣ ነበርቲ ጥንቁቕ ኣካይዳ ክገብሩ ኣተሓሳሲቦም ኣለዉ። ኣብታ ክፍለ ሃገር ኣብ ዝሓለፈ ወርሒ ጥቅምቲ 4.1 ሬክተር ምንቅጥቃጥ ምድሪ ተኸሲቱ ምንባሩ ጸብጻባት ይጠቕሱ። ኣብ ክፍለ ሃገር ካሊፎርኒያ ብዘጋጥም ተደጋጋሚ ሓደጋታት ባርዕ ጫካ ሰብኣዊ፣ ንዋታውን ኣከባቢያውን ክሳራታት ከም ዝወርድ ይግለጽ። ነዚ ሰዓት ዝተዳለወ ዜና ኣብዚ ይፍጸም። ዝኸበርኩም ተዓዘብቲ፣ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ምርጫ ኣካየዲት ኣካል ስፖርት ኤርትራ ትማሊ ብምርጫ ፈጻሚት ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ ቀጺሉ ውዒሉ። ኣብዚ ዝተኻየደ ምርጫ ኣቶ ኢሳያስ ኣብርሃም ፕሬዚደንት፣ ኣቶ ነጋሽ ተኽሊት ምክትል ፕሬዚደንት፣ መምህር ሃይለ ዘወንጌል ሓላፊ ውድድርን ስነ ስርዓትን፣ ኣቶ ብርሃነ ፍስሐ ሓላፊ ፋይናንስ፣ ኣቶ ሳሙኤል ተኽለ ብርሃን ሓላፊ ህዝባዊ ርክባት፣ መምህር ግርማይ ዮሃንስ ሓላፊ ዳንነት፣ ሜጀር ሙሳ ሳልሕ ሓላፊ ቴክኒክ፣ ወይዘሮ ኤልሳ በርሀ ሓላፊት ምክትታል ደቂ ኣንስትዮ ኮይኖም ተመሪጾም። ኣብቲ ኣጋጣሚ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ነቶም ንዝሓለፉ 4 ዓመታት ዘገልገሉ ኣባላት እቲ ፌደሬሽን ምስጋን፣ ነቶም ተመሪጾም ዘለዉ ሓደስቲ ኣባላት እውን ዕዉት ናይ ስራሕ ግዜ ብምምናይ፣ ኮሚሽን ስፖርት ከም ወትሩ ኣብ ጎኖም ከም ዘሎ ገሊጹ። ስፖርታዊ ውድድራት ኣባላት ሓይሊ ባሕሪ ኤርትራ ብዝተፈላለዩ ስፖርታዊ ውድድራት ቀጺሉ። ኣብ ኩዕሶ መርበብ ገማግም ባሕሪ ደቂ ተባዕትዮ ሃዋኪል ንገደም፣ በካዕ ንሓሊብ፣ ከምኡ ኸኣ ማዶት ንሓራት 2-0 ረቲዐነን። ውድድር ያታዊ ስፖርት ኸኣ ጉታ ገመድ ደቂ ኣንስትዮ ኣውካን ንዓጊ 2-1፣ ዳህላክ ንሓኒሽ 2-0 ብዝኾነ ውጽኢት ረቲዐነን ኣለዋ። ኣብ ናይ ደቂ ተባዕትዮ ኸኣ ማዶት ንሓራት፣ ገደም ንሓሊብ፣ ከምኡ ኸኣ በካዕ ንሃዋኪል ብተመሳሳሊ 2-0 ብምስዓር ናብ ዝቕጽል መድረኽ ሓሊፈን። ኣብ ውድድር ኣንስቲ እውን ሃዋኪል ንገደም፣ ሃርሚል ንሓራት፣ ከምኡ ኸኣ በካዕ ንሓሊብ ብተመሳሳሊ 2-0 ብዝኾነ ውጽኢት ብምርታዕ ናብ ዝቕጽል መድረኽ ሰጊረን ኣለዋ። ኣብ ውድድራት ተውሰጥ ዝስዕብ ውጽኢት ተረኺቡሎም። ኣብ ናይ ደቂ ኣንስትዮ ዓጊግ ኣብ ልዕሊ ኣውካን 11 ብ6 ክትዕወት ከላ፣ ሓኒሽ ንዳህላክ 10 ብ3 ብዝኾነ ውጽኢት ስዒራ ናብ ዝቕጽል መድረኽ ሓሊፋ ኣላ። ኣብ ናይ ደቂ ተባዕትዮ ማዶት ንሃርሚል 16 ብ8፣ ከምኡ ኸኣ ሃዋኪል ንገደም 16 ብ10 ረቲዐን ናብ ዝቕጽል መድረኽ ሰጊረን። ብጀካዚ ውድድር ፍትሊ ብክልቲኡ ጾታ ተኻይዱ ነይሩ። ኣብ ናይ ደቂ ተባዕትዮ ቀዳማይ ተኽሊት ዓንደማርያም ሃርሚል፣ ካልኣይ ንጉሰ ፍስሃጽዮን በካዕ፣ ሳልሳይ ዑቕባይ ሓድጉ ሃዋኪል ብምዃን ንሽልማት በቒዖም። ኣብ ኩዕሶ እግሪ ደቂ ተባዕትዮ ሓሊብ ንሃዋኪል ከምኡ ኸኣ ማዶት ንበካዕ ብተመሳሳሊ 1-0 ተዓዊተን ኣለና ኣለዋ። ገደም ንሓራት ብገፊሕ 6-1 ክስዕራ ከላ ተጻዋታይ ገደም ሜሮን ኣለምሰገድ ኣብዚ ውድድር ንኻልኣይ ግዜኡ ኣርባዕተ ሾታት ምዝጋብ ሱፐር ሃትሪክ ሰሪሑ። ኣብ ውድድራት ኩዕሶ መርበብ ናይ ፍርቂ ፍጻመ ጸወታ እዩ ተኻይዱ። በዚ መሰረት ማዶት ንበካዕ 3-1 ክስዕራ ከላ ሓራት ንገደን 3-0 ብዝኾነ ውጽኢት ረቲዓ ናብ ፍጻመ ሓሊፋ። በዚ መሰረት ጋንታታት ሓራትን ማዶትን ንፍጻመ ክራኸባ እየን። ውድድር ኣትሌቲክስ እውን ቀጺሉ ነይሩ። ኣብ 1500 ሜትሮ ደቂ ተባዕትዮ ዝተመዝገበ ውጽኢት ቀዳማይ ግርማጽዮን ካሕሳይ ሃዋኪል፣ ካልኣይ ፍጹም ብርሃነ በካዕ፣ ሳልሳይ ኦስያ ኣውሬሎ በካዕ ኮይኖም ተዓዊቶም። ኣብ ዳርባ ዓረር ቀዳማይ ዓወት ብርሃነ ማዶት፣ ካልኣይ ሰዓረ ንጉሰ በካዕ፣ ሳልሳይ ሳምሶም ጻዕዳ ሃርሚል። ኣብ ዲስካስ ቀዳማይ ኪዳነ ወልደ ማርያም ማዶት፣ ካልኣይ ተኽሊ ተወልደ ሃዋኪል፣ ሳልሳይ ኣረፋይን ኣባዲ በካዕ። ኣብ ጭማራ ቀዳማይ ዮሃንስ ዘርኣይ ሃርሚል፣ ካልኣይ መሓመድ ዓሊ ጅምዕ በካዕ፣ ሳልሳይ ዳንኤል ሃይለ ሓራት። ኣብ ዝላ መሬት ቀዳማይ ኢብራሂም ዓብደላ በካዕ፣ ካልኣይ መርሃዊ ብስራት ሃርሚል፣ ሳልሳይ ተኽሊ ተወልደ ሃዋኪል ኮይኖም ዕዉታት ናይ ዝውድር ምዃን ንሽልማት በቒዖም ከም ዘለዉ ስታፍ ሓበሬታን ኮስኳስን ሓይሊ ባሕሪ ኤርትራ ኣብ ዝሰደዶ ጸብጻብ ሓቢሩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።